ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 12 ነሓሰ ዝተዳለወ ዜናታት ውሽጢ ሃገርን ወፃን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ብቐንዲ ነጥብታቱ ክንፍልም። ኣብ ዞባ ጋሽ ባርካ ምድላዋት ንፌስቲቫል 2019 ተጻፊፉ። ኣብ ዞባ ደቡብ ዘይተመሓላለፍቲ ሕማማት ልዑል ኣቓልቦ ክወሃቦም ከም ዝግባእ ተሓቢሮም። ኣብ ሆስፒታል ኣፍዓበት ዝተዋደደ ሕክምና ዓይኒ ዝምስገን ኣገልግሎት ይህብ ኣሎ። ኣሜሪካ ዕዉት ምውጻእ ብሪጣንያ ካብ ኤውሮጳዊ ሕብረት ክረጋገጽ ከም ትደሊ ኣነጺራ። ኣብ መንጎ ጣሊባንን ኣሜሪካን ክካየድ ዝጸንሐ ዝርርብ ብዘይ ፍረ ተዛዚሙ። ኢራን ንወተሃደራዊ ህላወ እስራኤል ኣብ ወሽመጥ ዓረብ ብትሪ ተቓዊማቶ። ዝርዝር ዜና። ዓመት መጸ ኣብ ወቕቲ ክራማት ንዝካየድ ሃገራዊ ፌስቲቫል ዞባታት ጸጋታተን ከምኡውን ዝልለያሉ ባህልን ልምድታትን ንምንጽብራቕ ብናይ ውድድር መልክዕ ሰፊሕ ምድላዋት እየን ዘካይዳሉ። በዚ መሰረት ዞባ ጋሽ ባርካ ንፌስቲቫል 2019 ክገብሮ ዝጸንሐ ምድላዋት ከም ዘጻፈፈ እዩ ዝግለጽ ዘሎ። ወኪል ኤሪና ኣካል መብራህቱ ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ ብኣድላይነት ዞባዊ ሽማግለ በዓላትን ተሳታፍነት ሸውዓተ ኮሚተታትን ክካየድ ዝጸንሐ ምድላዋት ንሃገራዊ ፌስቲቫል 2019 ናይ መወዳእታ መልክዑ ከም ዝሓዘ ተገሊጹ። ኣቦ መንበር ሽማግለ በዓላት እቲ ዞባ ኣቶ እድሪስ ሳልሕ ምስ ኤሪና ኣብ ዝገበሮ ቃለ መሕተት፣ እቲ ምድላዋት ኣብ ኣርባዕተ ናይ ውድድርን ሰለስተ ደገፍትን ኮሚተታት ተኸፋፊሉ ክካየድ ምጽንሑ፣ ኩሉ እቲ ዝተገብረ ምድላዋት ድማ ነቲ ባህሊ ጽንዓት ብጽንዓት ዝብል ቴማ ማእከል ዝገበረ ከም ዝኾነ ኣብሪሁ። ዞባ ጋሽ ባርካ ካብ ወርሒ 7 መጀመርያ ጀሚሩ ምድላዋቱ ክገብር ጸኒሑ። ኣርባዕተ ናይ ውድድር ኮሚቴታት፣ ሰለስተ ከዓ ሓገዝቲ፣ ብሸውዓተ ኮሚቴታት ዳግም ምውዳብ ብምግባር ስርሑ ጀሚሩ። እቲ ትሕዝቶ ባህላዊ ብዙሕነትን ኣብኡ ዘሎ ስኒትን ሓድነትን ብግቡእ ንኽንጸባረቕ፣ መበቆላውነቱ ተፈቲሹ፣ ንነጋድያን ብዝምስጥን ንሓድሽ ወለዶ ብዝምህርን መልክዕን ኣቀራርባን ተዳልዩ ከም ዘሎ እውን ኣፍሊጡ። ሓደ እቲ ትሕዝቶ ናይቲ ፍርያት ናይተን ዞባና ብሄራት ብዓብዩ እሱ ኣሎ። ካልኣይ ከኣ ንመረዳእታ ንዕኡ ዝኸውን መግለጺ እውን ብጽሑፍ ተዳልዩ ብዝተፈላለየ ቋንቋ፣ ብፍላይ ዞባዊ ብሮሸር ብምድላው ብትግርኛ፣ ብእንግሊሽ፣ ብዓረብ ተዳልያ ኣላ። ብዘይካዚ ናይ ብሄራት ኩናማ፣ ናራ፣ ብዳውየትን ትግረን ውክልና ብትልሂት፣ ያታዊ መሳርሒታት ሙዚቃ፣ ድኮና ኣባይቲ፣ ያታዊ መነባብሮን ወግዕን፣ ኣፋዊ ያታ፣ ከምኡውን ተፈጥሮኣውን ልምዓታውን ትሕዝትኡ ናይቲ ዞባ ኣካል ናይቲ ዝቐርብ ትሕዝቶ ከም ዝኾነ ኣቶ እድሪስ ብተወሳኺ ሓቢሩ። ኣብ መወዳእታ ኣቶ እድሪስ ንዞባ ጋሽ ባርካን ባህላዊ ትሕዝትኡን ንበጻሕቲ ብግቡእ ንምልላይ ብመልክዕ ጽሑፋት እውን ምድላዋት ተኻይዱ ከም ዘሎ ገሊጹ። ኣብ ቁሸት ናይ ዞባ ዝተፈላለየ ናይቲ ዞባ ዝውክል ባህላዊ ምግብታት እውን እንግዶት ተዳልዩ ኣሎ ማለት እዩ። ንኣጋይሽና ከዓ ነቲ እንግዶትና ከስተማቕርዎ ብደሓን ምጽኡ ኢና ንብሎም። ሃገራዊ ፌስቲቫል ኤርትራ 2019 ባህሊ ጽንዓት ብጽንዓት ብዝብል ቴማ ካብ 16 ክሳብ 22 ነሓሰ ኣብ ቀጽሪ ኤክስፖ ኣስመራ ክካየድ እዩ። ኣብ ዞባ ደቡብ ምቁጽጻር ከም ሽኮርያ፣ ጸቕጢ ደምን ኣዝማን ዝኣመሰሉ ዘይተመሓላለፍቲ ሕማማት ማዕረቲ ንተመሓላለፍቲ ሕማማት ዝወሃብ ኣቓልቦ ክግበረሎም ከም ዝግባእ ብ9ን 10ን ነሓሰ ኣብ ከተማ መንደፈራ ኣብ ዝተኻየደ ኣኼባ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ዶክተር ኣማኑኤል ምሕረተኣብ ንሓፈሻዊ ንጥፈታት ትካላት ጥዕና ብዝምልከት ኣብ ዝሃቦ ሓበሬታ፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት እዚ ኣብ ፍወሳን ምክልኻልን ተመሓላለፍቲ ሕማማት ዘድሃበ ውጽኢታዊ ስራሕ ከም ዝተዓመ ገሊጹ። ኣብቲ ዞባ ከም ሕማም ዓሶ ብውህደት ኮምን ኣካላት መንግስትን ንምውጋዱ ብዕቱብ ይስራሕ እኳ እንተሎ፣ ምስ ናይ ዝሓለፈ ዓመት ብምንጽጻር ግና መጠን መልከፍቲ ዛይዱ ምህላው ዝጠቐሰ ዶክተር ኣማኑኤል፣ ኣብ ወርሓት ለካቲትን መጋቢትን ዝሃረመ ዝናብ ንምርባሕ ጣንጡ ብዝፈጠሮ ዕድል ዝተኸስተ ምዃኑ ኣብሪሁ። ብደረጃ ንኡስ ዞባታት ኣብ ዝቐረበ ጸብጻብ፣ ግቡእ ሕክምናዊ ክትትል ካብ ዝገበሩ ሕሙማት ዓባይ ሰዓል ማለት ቲቢ እቶም 92 ሚእታዊት ከም ዝሓወዩ፣ ሸፈነ ክታበት ኣብ ትሕቲ 5 ዓመት ዝዕድሚኦም ቆልዑ 84 ሚእታዊት ከም ዝበጽሐ፣ ብደረጃ ኮምን ዓድታትን ዝተኻየደ ናይ ጽሬትን ኣስተምህሮን መደባት ድማ ኣድማዒ ከም ዝነበረ ተነጺሩ። ኣብ ገለ ከባቢታት ዝረአ ዋሕድን እርጋንን ትሕተ ቅርጺ ትካላት ጥዕና፣ ከምኡውን ሕጽረትን ምብልሻውን ኣምቡላንስ ካብቶም ቀንዲ ብድሆታት ምንባሮም ድማ በሪሁ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ነቲ ድኹም ሸነኽ ንምምሕያሽ ነፍሲ ወከፍ በዓል ሞያ ጥዕና ብንጥፈት ክዋሳእ ብምዝኽኻር፣ ትግባረ ተታሒዞም ዘለዉ መደባት ምዕዋት ህዝብን ምምሕዳራትን ከም ወትሩ ብውህደት ከም ዝሰርሑ ገሊጹ። ሚኒስተር ጥዕና ኣሚና ኑር ሑሴን ብወገና፣ ምዕሩይነት ዝርግሐን ብቕዓትን ትካላት ጥዕና ንምርግጋጽ፣ ከምኡውን ሕጽረታትን ብድሆታትን ንምፍታሕ ብዕቱብ ይስራሕ ከም ዘሎ ብምሕባር፣ ብፍላይ ኣብ መድሃኒትን ዓቕሚ ሰብን ቅልጡፍ ፍታሕ ክግበር ምዃኑ ኣረጋጊጻ። ኣብ ዞባ ደቡብ ካብ መደበራት ጥዕና ክሳብ መወከሲ ሆስፒታል 60 ትካላት ጥዕና ኣለዋ። ሃገራዊ ማሕበር መንእሰያትን ተምሃሮን ኤርትራ፣ መንእሰይ ይንቃሕ፣ ይወደብ፣ ይዕጠቕ ብዝብል መሪሕ ቴማ፣ ብ10 ነሓሰ ኣብ ኣስመራ ኣብ ዘቃንዖ ኣኼባ፣ ናይ ቀዳማይ መንፈቕ ንጥፈታቱ ብምግምጋም፣ ኣብ ትግባረ ውጥን ስራሕ ካልኣይ መንፈቕ ዘትዩ። ኣብቲ ሓለፍቲ ማእከላይ ቤት ጽሕፈትን ዞባታትን ዝተሳተፍዎ ኣኼባ፣ ኣብ ኩለን ዞባታት ኣብ ምምልማልን ምሕያልን ውዳቤታት ቀያሕቲ ዕምባባ፣ ፊተውራሪ፣ ሕመረትን ካድራትን ክካየድ ዝጸንሐ ስሩዕ ስልጠናታት፣ ኣብ ምዕጣቕ ማእከላት መንእሰያት ክሰላሰል ዝጸንሐ ስርሓት፣ ብሞያ ንዝሰልጠኑ መንእሰያት ዝተኸፍተ ናይ ንኡስ ልቓሕ መደባት፣ ከምኡውን ኣብ ምሕያል ውዳበ መንእሰያት ሰራሕተኛታት ዝተዓመ ንጥፈታት ተገምጊሙ። ብዘይካዚ፣ ተሳትፎ መንእሰያት ኣብ ልምዓትን ማእቶትን ንምድንፋዕ ዝተኻየደ መነቓቕሒ መደባት፣ ኣብ ዜናውን ጎስጓሳውን ንጥፈታት ዝተዓመ ስርሓት፣ ዝምድናታት ማሕበር ኣብ ዞባውን ኣህጉራውን መዳይ ንምዕባይ ዝተሰላሰለ ዕማማት ብዕምቆት ድሕሪ ምርኣይ፣ ብውህደት መሻርኽቲ ዝምስገን ገስጋስ ከም ዝተመዝገበ በሪሁ። ኣብ መወዳእታ፣ ኣብ ዝመጽእ ኣዋርሕ ንቕሓትን ተሳታፍነትን መንእሰያት ንምዕዛዝ ክሰላሰሉ ዝጸንሑ መደባት ብዝሓየለ ክቕጽሉ፣ ፌስቲቫል ኮሎጅያት ብዝሓየለ ውዳቤ ክሕይል፣ ሞያዊ ስልጠናታት ዝቐሰሙ መንእሰያትና ናብ ዕዮ ዝሰጋገሩሉ ኣገባባት ክተኣታቶ ዝብሉን ካልኦትን ልዑል ኣተኩሮ ክወሃቦም ኣብ ምርድዳእ ተበጺሑ። ኣቦ ወንበር ማሕበር ኣቶ ሳልሕ ኣሕመዲን ኣብ ዘስምዖ መዛዘሚ ቃል፣ መንእሰያት ኣብ ዓበይቲ ሃገራውያን በዓላት ዝነበሮም ተራን ተሳታፍነትን ብሉጽ ክብርታት ኣብ ምስግጋር ንዘለዎም ብቕዓት ዝምስክርን ናብ ዝቕጽል ምዕራፍ ዝያዳ ናህርን ኣፍራይነትን ክንስጉም ምዃንና ዘጉልሕን ከም ዝኾነ ገሊጹ። ሆስፒታል ኣፍዓበት ዝተማልአ ኣገልግሎት ንኽህብ ክካየድ ብዝጸንሐ ጻዕሪ፣ ሕክምና ዓይኒ መሰረታዊ ናውትን ዓቕሚ ሰብን ተማሊእሉ ዝምስገን ኣገልግሎት ይህብ ኣሎ። ሕክምና ስኒ ንምጅማር ድማ ኣብ ምቅርራብ ይርከብ። ወኪል ኤሪና ዑመር መሓመድ ኢድሪስ ንዝለኣኾ ጸብጻብ ዳናይት ገብረሂወት። ኣብ ሆስፒታል ኣፍዓበት ዝተዋደደ ሕክምና ዓይኒ ዝምስገን ኣገልግሎት ይህብ ከም ዘሎ፣ ሕክምና ስኒ እውን ኣብ ቀረባ ግዜ ኣገልግሎት ክህብ ተዳልዩ ምህላዉ ሜዲካል ዳይሬክተር ናይቲ ሆስፒታል ነርስ ኣስራት ኣሚነ ሓቢሩ። ኣብዚ ግዜ እዚ እውን እንዳ ዓይኒ ጀሚርና፣ እዚ እውን ንኹሉ ንህዝብን መንግስትን ብሽራ ዝኾነ ማለት እዩ። ኣብ ዝሓለፈ ሰለስተ ሰሙን ጀሚርና ግቡእ ኣገልግሎት ከኣ ይህብ ኣሎ ማለት እዩ። ንብረት መጺና፣ ሓኪም መጺና፣ ከምቲ ስሩዕ ካልእ ስራሓት ከኣ ይካየድ ኣሎ። ብተመሳሳሊ እንዳ ስኒ እውን ኣብ ምጅማር ኢና ንርከብ ዘለና። ብመጥባሕቲ ዝገላገላ ነብሰ ጾራት ኣቐዲመን ናብ ሆስፒታል ከረን ይለኣኻ ምንባረን፣ ኣብዚ ግዜ እዚ ግና እቲ ዝድለ ኣገልግሎት ኣብ ሆስፒታል ኣፍዓበት ይረኽብኦ ከም ዘለዋ ዝገለጸ ነርስ ኣስራት፣ እዚ ኣብ ምንካይ ሞት ኣደን ዕሸልን ካልእ ጥዕናዊ ሓልክታትን ዓቢ ኣስተዋጽኦ ይገብር ከም ዘሎ ኣብሪሁ። ቁጽሪ ተመላለስቲ ናይ OPD ምስቲ ዘለና ኣገልግሎት እንዳዓበየ ይኸይድ ኣሎ። ጎኒ ጎኑ ኣብ ዝሓለፈ ዓመት ኣቋሪጹ ዝነበረ ናይ ክፍሊ ራጂ ስርሑ ጀሚሩ ድሮ ዓመትን ፈረቓን ገይሩ ኣሎ። እንዳ ክፍሊ መጥባሕቲ እውን ዝሓለፈ ዓመት ጀሚሩ ልዕሊ ሸውዓተ ሸሞንተ ወርሒ ኣካይድና። መጥባሕቲ ናይ ሓረሳት፣ መኸንሻብ ናይ ደቂ ተባዕትዮ፣ ናይ ህጻናት ማለት እዩ። ካልእ ምስኡ ዝተኣሳሰር ገለ ገለ ነካይድ ኣለና ማለት እዩ። ተበላሽያ ስራሕ ኣቋሪጻ ዝነበረት ናይ ራጂ ማሽን ዳግም ኣገልግሎት ክትህብ ምጅማራ፣ ምስቲ ካብ ዓመት ናብ ዓመት ብዓይነቱን ብዝሑን እናዓበየ ዝመጽእ ዘሎ ቁጽሪ ሞያውያን ተደሚሩ፣ ሆስፒታል ኣፍዓበት ዝተማልአ ኣገልግሎት ኣብ ዝህበሉ ደረጃ ከም ዝበጽሐ እውን ገሊጹ። ዓቕሚ ሰብና ዓመታዊ እንዳወሰኸ፣ ብዓይነትን ብብዝሕን እንዳወሰኸ ይኸይድ ኣሎ። ኣብ OPD ተረኣና፣ ቅድሚ ሕጂ ብሰለስተ OPD ንኸይድ ነይርና፣ ሕጂ ራብዓይ OPD ንውስኽ ኣለና። ኣብ ሓካይም፣ ኣብ ነርሳት፣ ኣብ ዝተፈላለየ ዲፓርትመንትስ፣ ፋርማሲ፣ ላቦራቶሪ ብዓይነትን ብብዝሕን ንዓቢ ኣለና ማለት እዩ። ኣብ ሆስፒታል ኣፍዓበት ሓሙሽተ ዶክተራት፣ 10 መወለዳን ከምኡ እውን እኹል ቁጽሪ ሞያውያን ላቦራቶርን ፋርማስን ከም ዘሎ ነርስ ኣስራት ብተወሳኺ ሓቢሩ። ብልዕሊ 20 ክፍልታት ዝቖመ ሆስፒታል ኣፍዓበት ኣብ ርእሲ እቲ ንተመላለስትን ደቂሶም ንዝሕከሙን ዝህቦ ኣገልግሎት፣ ናይ መጥባሕቲ፣ ሕክምና ዓይኒ፣ ክታበት ኣደን ህጻንን፣ ላቦራቶርን ፋርማስን፣ ከምኡ እውን ናይ ቀዳማይ ረድኤት ኣገልግሎታት ይህብ። ብኻልእ ወገን ሕማም ዓሶ ንምክልኻል ኣብ ኣፍዓበት ኣብ ነፍሲ ወከፍ መንበሪ ቤት ጸረ ጣንጡ መድሃኒት ይንጸግ ከም ዘሎ፣ እቲ መድሃኒት ድማ ካብ 3 ክሳብ 6 ወርሒ ከም ዘገልግል ተፈሊጡ። ኣብ ንኡስ ዞባ ዓዲ ቀይሕ ኣብ 700 ሄክታር ዝለምዕ ዘሎ ጀራዲን ካብ ጠለባት ዕዳጋ እቲ ንኡስ ዞባ ዝሓልፍ ምህርቲ ይህብ ከም ዘሎ ክኢላ ኣሕምልትን ፍረታትን ኣቶ መንግስተኣብ ኣርኣያ ሓቢሩ። ኣብቲ ንኡስ ዞባ ዝፈረየ ዝተፈላለየ ዓይነታት ኣሕምልቲ ናብ ንኡስ ዞባታት ሰንዓፈን ሰገነይትን ከም ዝለኣኽ ዝጠቐሰ ኣቶ መንግስተኣብ፣ ቅድሚ ሕጂ ዘይፍለጥ ዝነበረ ልምዓት ጻዕዳ ሽጉርትን ቀይሕ ሽጉርትን እውን ተኣታትዩ ጽቡቕ ምህርቲ ይሕፈሶ ከም ዘሎ፣ ኣብ ምዕራባዊ ወገን ናይቲ ንኡስ ዞባ ብብዝሒ ዝለምዕ ዘሎ ፍረታት እውን ኣተባባዒ ከም ዝኾነ ገሊጹ። ተጠቀምቲ ምህርቲ ኣሕምልትን ፍረታትን ንኡስ ዞባ ዓዲ ቀይሕ ብወገኖም ዝደልይዎ መጠን ብርትዓዊ ዋጋ ይረኽቡ ከም ዘለዉ ብምጥቃስ፣ ንዝበለጸ ውጽኢት ነቶም ኣልማዕቲ ደገፍ መንግስቲ ከይፍለዮም ተማሕጺኖም። ክኢላ ኣሕምልትን ፍረታትን ኣቶ መንግስተኣብ ኣርኣያ ኣብ መወዳእታ፣ ቅድሚ 5 ዓመታት ብሓደ ኣብነታዊ ሓረስታይ ተፈቲኑ ጽቡቕ ውጽኢት ዝተረኽቦ ምሩጽ ዘርኢ ድንሽ ብሰፊሑ ንምትእትታው ኣብዚ ዓመት እዚ 965 ኩንታል ንሓረስቶት ንኡስ ዞባ ሰንዓፈ፣ ደቀምሓረ፣ መንደፈራ፣ እምኒ ሓይልን ዓዲ ዃላን ንምክፍፋል ብዝወጸ መደብ መሰረት፣ ን15 ሓረስቶት ንኡስ ዞባ ዓዲ ቀይሕ 97 ኩንታል ከም ዝተዓደለን ተዘሪኡ ኣብ ጽቡቕ ኩነታት ከም ዘሎን ተወሳኺ ኣብሪሁ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ኢና ክንምለስ፣ ምሳና ጽንሑ። ዜና ወጻኢ። ኣብ ብሪጣንያ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ብ11 ነሓሰ ከተማ ሎንደን ዝኣተወ ኣማኻሪ ሃገራዊ ጸጥታ ኣሜሪካ ጆን ቦልተን፣ ምምሕዳር ፕሬዚደንት ትራምፕ ዕዉት ምውጻእ ብሪጣንያ ካብ ኤውሮጳዊ ሕብረት ክረጋገጽ ከም ዝደሊ ኣነጺሩ። ሚስተር ቦልተን ምስ ላዕለዎት ሰብ መዚ ብሪጣንያ ኣብ ዝገበሮ ርክብ፣ ድሕሪ ምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት፣ ኣሜሪካ ምስታ ሃገር ናጻ ናይ ንግዲ ስምምዕ ብምኽፋት ደገፍ ንምሃብ ድልውቲ ከም ዘላ ኣስሚሩሉ። ብሪጣንያ ዝመጽእ 31 ጥቅምቲ ድሕሪ ካልኣይ ኲናት ዓለም ዝዓበየ ምዃኑ ዝተገልጸ ጂኦፖለቲካዊ ለውጢ ኣብ ፖሊሲኣ ብምውሳድ፣ ካብ ኣባልነት ኤውሮጳዊ ሕብረት ክትወጽእ ወጢናትሉ ኣብ ዘላ እዋን፣ ምስ ቀንዲ ንግዳውያን መሻርኽታ ብፍላይ ከኣ ኣሜሪካ ዝጸንሓ ዝምድና ንምድልዳል ብቐዳምነት ትሰርሓሉ ከም ዘላ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ድሮ እውን ምስ ኣሜሪካ ኣብ ንግዳዊ ስምምዕ ንምብጻሕ ዝኽእል ዝርርብ ኣብ መንጎ ክልቲኤን ሃገራት ብወኪል ንግዲ ምምሕዳር ፕሬዚደንት ትራምፕ ሮበርት ላይትዘርን ብሪጣንያዊ መዘንኡ ሊዝ ትሩዝን ይካየድ ከም ዘሎ ጸብጻባት ይሕብሩ። ምኽታም ንግዳዊ ስምምዕ ምስ ኣሜሪካ ንምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት ልዑል ደገፍ ከም ዝህልዎ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ። ኣሜሪካ ሰራዊታ ካብ ኣፍጋኒስታን ብምውጻእ ግጭት ኣፍጋኒስታን ሰላማዊ መዓልቦ ንኽረክብ ኣብ ዘኽእል ስምምዕ ንምብጻሕ ኣብ መንጎ ወከልቲ ጣሊባንን ምምሕዳር ፕሬዚደንት ትራምፕን ኣብ ከተማ ኣደውሓ ቀጠር ክካየድ ዝጸንሐ ዝርርብ ብዘይፍረ ከም ዝተበተነ ማዕከናት ዜና ኣቃሊሐን። እተን ንመግለጺ ጣሊባን ብምጥቃስ ነቲ ወረ ዘጋውሓ ማዕከናት ዜና፣ እቲ ካብ ዝሓለፈ ዓመት ጀሚሩ ክሰላሰል ዝጸንሐ ዝርርብ ሰላም ኣፍጋኒስታን ትማሊ 11 ነሓሰ ብዘይ ስምምዕ ከም ዝተዛዘመ ኣፍሊጠን። እቲ ኣብ ዙርያታት ዝተመቓቐለ ዝርርብ ብቐንዱ ኣሜሪካ ሰራዊታ ከተውጽእ፣ ጣሊባን ድማ ኣፍጋኒስታን መጫጭሒት ሽበራውያን ከም ዘይትኸውን ከረጋግጽ፣ ከምኡውን ጣሊባን ምስ መንግስቲ ኣፍጋኒስታን ናይ ስልጣን ምምቕራሕ ከካይድን ምቁራጽ ተኹሲ ክኽትምን ዝብል ነጥብታት ዘጠቓለለ እዩ ነይሩ። ኣፈኛ ጣሊባን ብ11 ነሓሰ ዝተኻየደ ሻሙናይ ዙርያ ዝርርብ ኣብ ቴክኒካዊ መዳያት ትግባረ እቲ ክልቲኦም ወገናት ዝበጽሕዎ ምርድዳእ ዘተኮረ ምንባሩ፣ እንተኾነ ግን ኣብ ቴክኒካዊ መዳይ ክሰማምዑ ብዘይምኽኣሎም ምስ ላዕለዎት ሓለፍቶም ተዘራሪቦም ዝሓሸ ውጽኢት ክርከብ ከም ዝከኣል ኣነጺሮም። እዚ ከምዚ ኢሉ እንከሎ፣ መንግስቲ ኣፍጋኒስታን ነዚ ኣብ መንጎ ኣሜሪካን ጣሊባንን ዝተኻየደ ዝርርብ ነጺግዎ ኣሎ። ፕሬዚደንት ኣፍጋኒስታን ኣሽረፍ ቃኒ ብ11 ነሓሰ ኣብ ዝሃቦ ጋዜጣዊ መግለጺ፣ መጻኢ ዕድል ኣፍጋኒስታን ብኣፍጋናውያን ጥራይ ክውሰን ከም ዝግባእ ብምጥቃስ፣ ኣሜሪካን ጣሊባንን ዋላ እውን ኣብ ስምምዕ እንተበጽሑ፣ መንግስቲ ኣፍልጦ ከም ዘይህቦ ኣነጺሩ። ፕሬዚደንት ቃኒ፣ ቅልውላው ኣፍጋኒስታን ክፍታሕ ዝኽእል ኣብ መንጎ መንግስቲ ኣፍጋኒስታንን ጣሊባንን ብዝካየድ ዝርርብ ጥራይ ምዃኑ ብምጥቃስ፣ ጣሊባን ምስ መንግስቲ ክዝቲ ጸዊዑ ኣሎ። ጣሊባን፣ ሰራዊት ኪዳን ሰሜን ኣትላንቲክ ኔቶ ከይወጸ ምስ መንግስቲ ኣፍጋኒስታን ክዝቲ ቅሩብ ከም ዘይኮነ ይገልጽ ብምህላው ድማ፣ ጉዳይ ምርግጋጽ ሰላም ኣፍጋኒስታን ገና ነዊሕ ጉዕዞ ይጽበዮ ከም ዘሎ ምስታ ሃገር ቅርበት ዘለዎም ተንተንቲ ይሕብሩ። ኔቶ ጸጥታ ኣፍጋኒስታን ንምውሓስ ብዝብል ምኽንያት ልዕሊ 20,000 ወተሃደራት ኣዋፊሩ እኳ እንተሎ፣ ቅልውላው እታ ሃገር ግና መመሊሱ ይብእስ ከም ዘሎ ጸብጻባት ይጠቕሱ። ወተሃደራዊ ህላወ እስራኤል ኣብ ወሽመጥ ዓረብ ነቲ ከባቢ ናብ ውግእ ክመርሖ ከም ዝኽእል ኢራን ኣጠንቂቓ። ኢራን ነዚ መጠንቀቕታ እዚ ዘመሓላለፈት፣ እስራኤል ኣብቲ ከባቢ ክቐውም ተወጢኑ ናብ ዘሎ ልፍንታዊ ሓይሊ ክትጽንበር ምዃና ድሕሪ ምእማታ እዩ። እስራኤል ነቲ ድሮ ብሪጣንያን ፈረንሳን ተጸንቢረንኦ ዘለዋ ልፍንታዊ ሓይሊ ምስ እትጽንበሮ፣ ኩነታት ወሽመጥ ዓረብ ናብ ውግእ ከምርሕ ከም ዝኽእል ዝሓበረት ኢራን፣ ኣሜሪካን ብሪጣንያን ተሓተቲ ናይቲ ሳዕቤን ምዃነን ኣረዲኣ። ኢራን ንምንቅስቓስ እስራኤል ኣብቲ ከባቢ ቀጥታዊ መልሰ ግብሪ ክትህበሉ ምዃና እውን ኣፍሊጣ ኣላ። ኣብ መንጎ ኢራንን ሃገራት ዓረብን፣ ይቕሬታ፣ ኣብ መንጎ ኢራንን ሃገራት ምዕራብን ኣብ ወሽመጥ ዓረብ ተኸሲቱ ዘሎ ወጥሪ ልዕሊ ዝኾነ ካልእ እዋን ዝኸረረ ምዃኑ ነቲ ኩነታት ብቐረባ ዝከታተሉ ተዓዘብቲ ይገልጹ። ኣብ ልዕሊ ኢራን ጸቕጢ ንምፍጣር ኣብቲ ማያዊ ኣካል ክቐውም ተመዲቡ ዘሎ ልፍንታዊ ወተሃደራዊ ሓይሊ ተግባራዊ እንተኾይኑ፣ ናብ ውግእ ምምርሑ ከም ዘይተርፍ እዮም እቶም ተዓዘብቲ ብተወሳኺ ዘጠንቅቑ። ኣብ ህንዲ ኣብዚ ሳልስቲ እዚ ዝወቕዐ ብርቱዕ ዝናብ ክራማት ብዘስዓቦ ሓደጋ ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ናብ 147 ክብ ከም ዝበለ ተገሊጹ። ሰብ መዚ ሲቪላዊ ድሕነት ናይተን በቲ ሓደጋ ብኸቢድ ተጸልየን ዘለዋ ግዝኣታት ካርናታካ፣ ኬራላን ማሃራሽትራን ኣብ ዝሃብዎ መግለጺ፣ ኣስታት ፍርቂ ሚልዮን ዜጋታት ካብ ቤት ንብረቶም ተመዛቢሎም ኣብ ግዝያዊ መጽለሊ ክዕቀቡ ተገዲዶም ከም ዘለዉ፣ ብዓሰርተታት ኣሽሓት ዝቑጸሩ ካልኦት ድማ ብዕልቕልቕ ተኸርዲኖም ምህላዎም ኣረዲኦም። እቲ ቀንዲ ዕማም ንዝተኸርደኑ ናብ ውሑስ ከባቢ ምግዓዝ ኮይኑ ከም ዘሎ ዝገለጹ እቶም ሰብ መዚ፣ ብሚልዮናት ዝቑጸሩ በቲ ሓደጋ ብኣሉታ ተጸልዮም ከም ዘለዉን ሰፊሕ ናይ ሕርሻ መሬት ከም ዝተደምሰሰን ሓቢሮም። ብመሰረት ማዕከናት ዜና ህንዲ፣ ምስቲ ኣብ ዝሓለፈ ወርሒ ኣብ ዞባታት ዓሳም፣ ቢሃርን ጉጃራትን ዝተኸስተ ተመሳሳሊ ባህርያዊ ሓደጋታት ዘስዓቦ ሓደጋ ሞት፣ ኣብዚ ወቕቲ እዚ ናይ ዝሞቱ ሰባት ቁጽሪ 446 በጺሑ ኣሎ። ምምሕዳራት ናይተን ግዳያት ዕልቕልቕን ውሕጅን ኮይነን ዘለዋ ክፍላተ ሃገር ህንዲ፣ ማእከላይ መንግስቲ ቅልጡፍ ሰብኣዊ ሓገዝ ክቕርብ ጻውዒት ኣቕሪበን ኣለዋ። መንግስቲ ህንዲ ብሰንኪ እቲ ባህርያዊ ሓደጋታት ኣብ ሰፊሕ ክፋል እታ ሃገር ህጹጽ ናይ እዋን ሓደጋ ድንጋገ ብምእዋጅ፣ ኣባላት ሰራዊት ኣብ ስርሓት ምድሓን ህይወትን ምቕራብ ሰብኣዊ ረድኤትን ክዋፈሩ ትእዛዝ ኣመሓላሊፉ ኣሎ። ጀርመን ኣብ ዕቃበ ጫካታት ኣማዞን ዝውዕል ንብራዚል ክትገብሮ ዝጸንሐት ናይ 35 ሚልዮን ዩሮ ፊናንሳዊ ደገፍ ከም ዘወንዘፈቶ ኣፍሊጣ። ጀርመን ነዚ ስጉምቲ እዚ ዝወሰደት፣ ኣብ ጫካታት ኣማዞን እናዛየደ ንዝመጽእ ዘሎ ብርሰት ኣግራብን ዕንወት ኣከባብን ብምቅዋም ምዃኑ ማዕከናት ዜና ብራዚል ብ11 ነሓሰ ኣቃሊሐን። እቲ ተቋሪጹ ዘሎ ፊናንሳዊ ደገፍ ብጀርመን ተመዊሉ ብሚኒስትሪ ኣከባቢ ብራዚል ንዝሰላሰል ንጥፈታት ዕቃበ ጫካታት ኣማዞን ንዳግመ ህደሳ እቲ ጫካ ንዝግበር ናይ ምግራብ ንጥፈታትን ጥራይ ዝውዕል እዩ ነይሩ። መንግስቲ ጀርመን ነዚ ስጉምቲ እዚ ከም ዝወሰደ ዝገልጽ ዘሎ፣ መጠን ብርሰት ኣግራብ ኣብ ጫካታት ኣማዞን ናይ ብራዚል ኣብ ቀዳሞት ሸውዓተ ኣዋርሕ ናይዚ ዓመት እዚ ጥራይ ብ67 ሚእታዊት ከም ዝዛየደ ኣብ ዝግለጸሉ ዘሎ እዋን እዩ። እንተኾነ ግን፣ መንግስቲ ብራዚል እቲ ኣሃዝ ካብ ሓቂ ዝረሓቐ ምዃኑ ብምግላጽ ነጺግዎ ኣሎ። ፕሬዚደንት ብራዚል ጄር ቦልሶናሮ፣ ጫካታት ኣማዞን ዕቑር ሃብቲ ሃገሩ ምዃኑ፣ ምሕደርኡ ድማ ንዝኾነ ካልእ ኣካል ከም ዘይምልከት ልኡላዊ መሰል ብራዚል ምዃኑ እዩ ብተደጋጋሚ ክገልጽ ጸኒሑ። እንተኾነ ግን፣ ኣህጉራዊ ማሕበረሰብን ተጣበቕቲ ኣከባብን ጫካታት ኣማዞን ሓደ ካብ ወሰንቲ ውርሻታት ዓለምና ብምዃኑ፣ መንግስቲ ብራዚል ንዕቃቢኡ ክጽዕት እዮም ዝጽውዑ። በዚ ድማ፣ ነዚ ብጀርመን ዝተወስደ ስጉምቲ ዘለዎም ተቓውሞ ይገልጹ ኣለዉ። ሲንጋፖር ካብ 2021 ጀሚራ መሸጣ ፍርያት ስኒ ሓርማዝ ክትእግድ ምዃና ኣፍሊጣ። እታ ሃገር ነዚ ስጉምቲ እዚ ክትወስድ ምዃና ዝሓበረት፣ ዝሓለፈ ወርሒ ሰነ ብመሬት ኣቢሉ ናብ ቪየትናም ክሓልፍ ዝተወጠነ ኣስታት 13 ሚልዮን ዶላር ዝዋግኡ ስኒ ሓርማዝ ኣብ ትሕቲ ቁጽጽር ድሕሪ ምውዓላ እዩ። ሲንጋፖር ሓንቲ ካብተን ኣሰጋገርቲ ናይቲ 300 ሓራምዝ ዝተቐትልሉ ዘይሕጋዊ ንግዲ ምዃና እያ ትውቀስ ዘላ። ሲንጋፖር ኣህጉራዊ ንግዲ ስኒ ሓርማዝ ኣብ 1990 ከም ዝኸልከለት እኳ ክትገልጽ እንተጸንሐት፣ ምሉእ ብምሉእ ተግባራዊ ኮይኑ ከም ዘይጸንሐ ናይ ቀረባ ተዓዘብቲ ይወቕሱ። ሃገራት ደቡባዊ ምብራቕ ኤስያ ቀንዲ ኣሰጋገርቲ ናይቲ ካብ ኣፍሪቃ ብዘይሕጋዊ መገዲ ዝመጽእ ስኒ ሓርማዝ ምዃነን እዩ ዝግለጽ። እቲ ተርእዮ ሓደ ካብ ጠንቂ ምንቁልቋል ቁጽሪ ሓራምዝ እቲ ኣህጉር ኮይኑ ከም ዘሎ ጸብጻባት ይሕብሩ። ናይ መወዳእታ ዜና። ኣብ ደሴታት ካናሪ ናይ ስጳኛ ተኸሲቱ ዘሎ ባርዕ መሮር ኣከባብያዊ ዕንወት ኣውሪዱ። በቲ ገና ኣብ ትሕቲ ቁጽጽር ክውዕል ዘይከኣለ ሓደጋ ኣሽሓት ሄክታር ጫካ ከም ዝተሃሞኸ ክግለጽ እንከሎ፣ ንምግትኡ ኣማኢት ሰራሕተኛታትን ብርክት ዝበላ ሄሊኮፕተራትን ተዋፊሮም ምህላዎም ሰብ መዚ ስጳኛ ገሊጾም። እቲ ብ10 ነሓሰ ዝጀመረ ባርዕ ብ11 ነሓሰ ከም ዝተገትአ እኳ እንተተገልጸ፣ ዳግማይ ከም ዝተወልዐ እዩ ዝቃላሕ ዘሎ። መንግስቲ ስጳኛ እቲ ሓደጋ ዳግማይ ድሕሪ ምኽሳቱ ልዕሊ 200 ወተሃደራት ከም ዝለኣኸ ሓቢሩ። ጠንቂ እቲ ባርዕ ኣብ ኤውሮጳ ተኸሲቱ ዘሎ ልዑል መጠን ዋዒ ክኸውን ከም ዝኽእል ግምት ክኢላታት ኣሎ። ናይ ሎም ምሸት ዜና በዚ ተፈጺሙ ኣሎ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ ምሸት።